መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? ኣብይ ኣሕመድ ትማሊ ኣብ ባይቶ ሃገሩ ቀሪቡ ንኤርትራ ብዝምልከት ኣብ ቀይሕ ባሕርን ኣብ እዋን ኲናት ትግራይ ብሰራዊት ኤርትራ ተፈጺሙ ንዝበሎ ግፍዕታትን መብርሂታት ገይሩሉ ነይሩ። በዚ ዝተቖጥዐ ስርዓት ህግደፍ ነቲ ናይ ኣብይ ክስታት ከይሓደረ ኣብ ተመሳሳሊ መዓልቲ ቀልጢፉ ግብረ መልሲ ሂቡሉ። እቲ ስርዓት ብመንገዲ ሚኒስተር ዜና የማነ ገብረመስቀል ቻርሊ ኣቢሉ እዩ ኣብ ኤክስ መልሲ ሂቡ። የማነ ነቲ ብኣብይ ዝተዋህበ ንሰራዊት ኤርትራን ቀይሕ ባሕርን ዝተንከፈ መግለጺ ሕሱርን ፍንፉንን ክብል ነጺግዎ። ብምቕጻል መንግስቲ ኢትዮጵያ ኣብ እዋን ኲናት ትግራይን ብድሕሪኡን ንመንግስቲ ኤርትራ የመስግን ከም ዝነበረ ኣዘኻኺሩ። ኣብይ ነቲ ኣፍደገ ባሕሪ ናይ ምርካብ መደቡ ምስቲ እስራኤል ንጎቦታት ጎላን ዝተቖጻጸረትሉ ዕላማ እዩ ከላግቦ ፈቲኑ። የማነ ኸኣ እዚ ኣበሃህላ እዚ ኣብ ልዕሊ ኤርትራ ክውሰድ ንዝሕሰብ ሓላፍነት ዝጎደሎን ስዉርን ናይ ኲናት ኣጀንዳ ምኽኑይ ንምግባር ዝዓለመ እዩ ኢሉ። መንግስቲ ኢትዮጵያ ነቲ ኣብቲ እዋን ናይ ኲናት መሳልፍቱ ዝነበረ ሰራዊት ኤርትራ ብኸምዚ ዓይነት ግፍዓዊ ተግባራት ክኸስስ እዚ ንፈለማ እዋን እዩ። ኣብይ ኣሕመድ ቅድሚ 5 ዓመታት ኣብ ባይቶ ሃገሩ ፈለማ ሰራዊት ኤርትራ ናብ ኢትዮጵያ ወይ ናብ ትግራይ ኣይኣተወን፣ ሰራዊት ኢትዮጵያ እዩ ናይ ኤርትራውያን ወተሃደራዊ ኣልባሳት ለቢሱ ዝቃለስ ዘሎ ኢሉ ነይሩ። ድሒሩ ኸኣ ሽዑ እውን ኣብ ባይቶ ሃገሩ ኮይኑ ወያነ ንሰሜን እዚ ብድሕሪኡ ምስ ሃረሞ እቲ ዝሰንበደ ሰራዊት ኢትዮጵያ ናብ ኤርትራ እዩ ሃዲሙ። ኤርትራ ኸኣ ነቶም ኣባላት ሰራዊት ኣብሊዓ ከዲና ናብ ኢትዮጵያ መሊሳቶም። ጸኒሖም እውን ሰራዊት ኤርትራ ናብ ትግራይ ኣትዮም ሓጊዞምና እዮም። ኣብቲ እዋን ሓገዝ ኤርትራ እንተዘይንረክብ ነይርና ኣበይ ምኣተና? ስለዚ ህዝብን መንግስትን ኤርትራ ንዝገበሩልና ምትሕብባር ክምስገኑ ይግባእ ከም ዝበለ ይዝከር። ትማሊ ግን እቲ ቃና ተቐይሩ። ሰራዊት ኤርትራ ኣብ ትግራይ ግፍዕታት ከም ዝፈጸመ፣ መንግስቲ ኢትዮጵያ ኸኣ ንተጋሩ ስለ ዝተሓለቐ ምስ መንግስቲ ኤርትራ ከም ዝተገራጨወ ኣብይ ስኽፍ ከይበለ ከሲሱ። ኣብይ ክገልጽ እንከሎ ኣብዚ እዋን መንግስቲ ኤርትራ ኣብ ኢትዮጵያ ዘሎ ስርዓት ኣብ ሃገሩ ዘሎ ውሽጣዊ ፖለቲካዊ ጉዳያት ከይፈትሐ ናብ ቀይሕ ባሕሪ ይመጣጠር ኣሎ እናበለ ክኸስስ ይስማዕ እዩ። ይኹን እምበር ኣብቲ ናይ ውሽጢ ዓዲ ጸገምና እውን ንሱ ባዕሉ ከታፊ ሽጉርቲ፣ ኣቐባሊ በርበረን ኣዃስን ኮይኑ እዩ ዝዓዪ ዘሎ። ብገንዘብን ካልእን ሓገዛት ከም ዝገብር ከኣ ንፈልጥ ኢና ክብል ተሰሚዑ። ብዘይካዚ መራሒ ኢትዮጵያ ትማሊ ከቢድ ክሲ ኣብ ልዕሊ ሰራዊት ኤርትራ ኣቕሪቡ ኣሎ። ንሱ ኸኣ ሰራዊት ኤርትራ ኣብ ከተማ ኣክሱም ኣብ ልዕሊ መንእሰያት ዝፈጸምዎ ጃምላዊ ጨፍጫፍ ተቓዊምና ቅሬታና ገሊጽና፣ እቲ ባእሲ ምስ ህወሓት እምበር ምስ ህዝቢ ትግራይ ኣይኮነን ኢልናዮም ግን ኣይሰምዑናን ዝብል እዩ። ኤምነስቲ ኢንተርናሽናል ኣብ ወርሒ ለካቲት 2021 ኣብ ዘውጽኦ ጸብጻብ ኣብቲ ኲናት ዝተሳተፉ ወተሃደራት ኤርትራ ኣብ ጥንታዊት ከተማ ኣክሱም ብምእታው ኣብ ውሽጢ ክልተ መዓልታት ብኣማኢት ዝቑጸሩ ሰላማውያን ሰባት ከም ዝቐተሉ ናይ ዓይኒ መሰኻኽር ከም ዝሓበርዎ ገሊጹ ነይሩ። ኤርትራ ነቲ ጸብጻብ ብትሪ ክትነጽጎ እንከላ፣ መንግስቲ ኢትዮጵያ ግን ዝተፈጸመ ግህሰት እንተሃልዩ ውሽጣዊ መርመራ ክካየድ ምዃኑ ገሊጹ ነይሩ። ቀዳማይ ሚኒስተር ኢትዮጵያ ከም ተኸላኻልን ሓላይን ህዝቢ ትግራይ ኮይኑ ክቐርበሉ ዝደለየ ምስጢር እንታይ ምዃኑ ብፖለቲካ ክትንተን ይኽእል እዩ። ግን ከኣ ሰራዊት ኤርትራ ካብ ትግራይ ምስ ወጸን ገና ኣብ ትግራይ እንከሎን መንግስቲ ኢትዮጵያ ኣብ ልዕሊ ትግራይ ኩሉ ዓይነት ናይ ኲናት መሳርሒታት እዩ ተጠቒሙ። እዚ ማለት ንባንክታት ዓጽዩ፣ ሓይሊ መብራህቲ፣ ኢንተርነት፣ መጓዓዝያ ደው ኣቢሉ፣ እኽልን ነዳድን ከይኣቱ ኣጊዱ፣ ኮታስ ነቲ ተጋሩ ክባን ዕጽዋን ኢሎም ዝገልጽዎ ኩነታት ከም ዝፍጠር ገይሩ እዩ። ኣብ ዝተፈላለየ ክፋላት ትግራይ ሰራዊት ምክልኻልን ዕጡቓት ፋኖን ኣብ ልዕሊ ሰላማውያን ተጋሩ ሰፍ ዘይብል ኢሰብኣዊ ተግባራት እናፈጸሙ ዘርእዩ ናይ ቪድዮ ምስልታት እውን ይዝርግሑ ነይሮም እዮም። ኣብይ ኣብ ከተማ መቐለ ዝፈረሰ ገዛ ኣይነበረን፣ ሻዕብያ ናብ መቐለ ኣትዩ ከየዕኑ ምእንቲ ሓልዮት ተጋሩ ስለ ዘለና ኣብ ውቕሮ ንኽጸንሕ ኢና ጌርና እኳ እንተበለ፣ ኣብይ ባዕሉ ግን ኣብ መቐለ ናይ ከቢድ ብረትን ናይ ነፈርትን ደብዳባት ኣካይዱ እዩ። ኣብ ባይቶ ሃገሩ እውን ንመቐለ ናብ በሻሻ ቀይርናያ ኢና ክብል መስኪሩ ነይሩ እዩ። በሻሻ ማለት ኣብይ ኣሕመድ ተወሊዱ ዝዓበየላ ንእሽተይ ገጠር ማለት እያ። ስለዚ መቐለ እታ ዓባይ ርእሰ ከተማ ትግራይ ናብ በሻሻ ተቐይራ ማለት ካብ ከተማ ናብ ገጠር ንኢሳ ማለት እዩ። ትርጉም ዘይብላ ከተማ ኮይና ከም ማለት እዩ። ብምኽንያት ኲናት ትግራይ ኣብይ ኣሕመድ ጥራሕ ኣይኮነን ተለዋዋጢ መደረታት ዘስምዕ። ስርዓት ህግደፍ እውን ዓበይቲ ሓሶታት ኣጋዊሑ እዩ። ንኣብነት ኲናት ትግራይ ብሃንደበት ኣይጀመረን። ኣብይን ኢሳያስን ኮፍ ኢሎም ተማኺሮም መን እንታይ ይገብር፣ በየን ይኣቱ፣ በየን ይወጽእ ተላዚቦም መዓልቲ ቆጺሮም እዮም ጀሚሮሞ። ስለዚ እቲ ኲናት ከም ዝመጽእ ንፈልጥ ኣይነበርናን። ወያነ ሃንደበት ንሰራዊት ሰሜን እዚ ምስ ሃረመ እዩ ኲናት ተወሊዑ ዝበሃል ጽውጽዋይ ሓሶት ምንባሩ ርዱእ እዩ። ብወገን ኤርትራ ስርዓት ህግደፍ ናብ ኲናት ትግራይ ብእዋኑ ተጸንቢሩ ክነሱ ክሳብ ኣብይ ኣሕመድ ኣብ ባይቶ ሃገሩ ዘቃልዖ ግን ናብ ትግራይ ኣይኣተኹን ኢሉ ኣሉ ይብል ነይሩ። ደሓር ዓለም ምስ ፈለጦን ምስ ኣረጋገጾን ግን እወ ኣትየ፣ ምኽንያት መእተውየይ ከኣ ወያነ ሮኬት ስለ ዝተኮሰለ እዩ ክብል ተኣሚኑ። እቲ ብኽልቲኦም ወገን ዝቐርብ ክስታት በብእዋኑ ዝቀያየር እዩ። ሎሚ ግን እዋን ምጥልላም ስለ ዝኾነ ነቲ ግፍዕታት ክሃድምሉ ይረኣዩ ኣለዉ። ኣብ እዋኑ ነቲ ግፍዕታት ይሸፋፍንዎ እዮም ነይሮም። ኣብይ ኣሕመድ ቀቅድሚ ኲናት ትግራይ ብትግርኛ ኣብ ዝሃቦ ቃለ መሕትት መንግስቲ ኤርትራ ናይ ሰላም ሃዋርያ እዩ፣ ዓለም ሙሉእ ከም ደላይ ሰላም እዩ ዝፈልጦ ኢሉ ነይሩ። ሕጂ ህዝቢ ነየናይ ከም ዝኣምንን እንታይ ክሕዝ ከም ዘለዎን ድንግርግር ኢልዎ ኣሎ። ኣብ ኲናት ትግራይ ብርግጽ ገበናት ኲናት ተፈጺሞም እዮም። መን ፈጺምዎም? ኣየናይ ኣካል ኣበይ እንታይ ገይሩ? ኩሉ ተጸኒዑ ብጭብጢ ኣብ ቤት ፍርዲ ብይን ክወሃቦ ዘለዎን ፈጸምቱ ከኣ ክቕጽዑ ዘለዎምን እዮም። ግህሰት ኣንጻር ሰብኣውነት፣ ጆኖሳይድን ገበናት ኲናትን ኣብ ዓለምና እቶም ዝኸፍኡ ዓበይቲ ገበናት እዮም። ንትግራይ ይመርሕ እየ ዝብል ኣካል ቀዳምነት ክገብሮ ዝነበሮ እምበኣር ካብ ምስ ቀተልቱ ዝመሓዞ ንፈጸምቲ ገበን ናብ ሕጊ ከቕርብ እዩ ነይርዎ። ንነገሩ ዓለም ወላ እውን ህወሓት ገበናት ኲናት ከም ዝፈጸመ እያ ትኣምን። ስለዚ ተለኻኸሚ ክኸውን። ጌታቸው ረዳ ዝበዝሐ ክፋሉ ሻዕብያ እዩ ፈጺምዎ ይብል። ኣብይ ሰራዊት ኤርትራ እዩ ሰሪሕዎ ይብል። ብወገን ትግራይ ኣብዚ እዋን ንጽምዶ ከሳስዩ ዝደልዩ ወገናት ንተግባራት ህግደፍ ከልዕልዎ ኣይደልዩን። ኩሉ ነገር ሕልኽልኽ ዝበለ እዩ። ናይ ዓሚ ማልያታት ሎሚ ብሓደ የለውን። ሜዳ ተቐያይሮም ኣብ ካልእ ጸወታ እዮም ዘለዉ። ሓቂ ግን ንዘለኣለም ኣይክትጠፍእን እያ። ሰረቕቲ ክመቐሉ እንከለዉ ይጻልኡ ከም ዝበሃል ናይ ኣብይን ኢሳያስን ጉዳይ ከኣ ከምኣ ኮይና ኣላ። ዝኾነ ኣካል ከብዶም ከይረገጾም ንሓድሕዶም ምስጢራቶም ይወጻጽኡ ኣለዉ። ናይ ኣብይ ኣሕመድ ናይ ትማሊ ውዕሎ ግን ንኹሉ ምድሪ ኤርትራን ኢትዮጵያን ዘስደመመ እዩ ነይሩ። ኣብይ ሓላይ ህዝቢ ትግራይ ኮይኑ ዝቐርበሉ፣ ንምእንቲ ትግራይ ክብል ምስ ሻዕብያ ዝጻላኣሉ ፍሉይ ናይ ቲያትር መድረኽ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።